እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላምታና ኣብ ዘለኹም ይብጻሕኩም ዝኸበርኩም ተኸታተልቲ መደባት ሬድዮ ድምፂ መድረኽ፣ ከመይ ትኾኑ? እንሆ ሎሚ እውን መስመር ካብ ፕሮግራም ዓረብ ተረኪብና ዝተፈላለዩ ትሕዝቶ ዘለዎም መደባት ናባኹም ከነብሎም ተደሊና ኣሎና። ትንታነ ዜና፣ ሓተታ፣ ቃለ መሕትት ከምኡ እውን ደብዳቤታት ሰማዕቲ ሓደ ድሕሪ ሓደ ከነቕርብ ኢና። ብመጀመርያ እምበኣር ዕለታዊ ዜና። ዕለታዊ ዜናታት ሒዘ ቀሪበ ኣለኹ። ዝኸበርኩም ሰማዕትና ብኣኽብሮት ክትከታተሉና ዓደምኩ። ፈለማ ኣርእስታቶም። እዚ ሬድዮ ድምፂ መድረኽ እዩ። ክልተ ወተሃደራውያን ሓለፍቲ ብ24 ጥቅምቲ ካብ ቤት ማእሰርቲ ጸጸራት ከም ዘምለጡ ተሓቢሩ። ኣብ ዓዲ ንፋስ ናይ ከተማ ዓሰብ ዝርከብ ቤት ማእሰርቲ ብእሱራት ብምዕልቕላቑ ኣብ ከባቢ ኣቦ ካልእ ቤት ማእሰርቲ ይህነጽ ከም ዘለዎ ተቓሊዑ። መንግስቲ ቦትስዋና ኣብ ልዕሊ እቶም ኣብ ሃገሩ ዕቑባ ሓቲቶም ዘለዉ 10 ኤርትራውያን ስፖርተኛታት ዘርእዮ ዘሎ ኣተሓሕዛ ኣሰካፊ መልክዕ ይሕዝ ምህላው ይግለጽ ኣሎ። ፖሊስ ፈረንሳ ሓያሎ ኤርትራውያን ዝርከብዎም ኣስታት 1,300 ስደተኛታት ዝሰፍርዎ ካብ ዝነበሩ ዑና ቤት ትምህርቲ ከም ዝኣለየ ተገሊጹ። ዜና ብዝርዝር። ክልተ ወተሃደራውያን ሓለፍቲ ብ24 ጥቅምቲ ካብ ቤት ማእሰርቲ ጸጸራት ከም ዘምለጡ ወኪላት ድምፂ መድረኽ ካብ ከተማ ኣስመራ ሓቢሮም። ብመሰረት ሓበሬታ ምንጭታትና እቶም ሌተናንት ኮሎኔል ፍስሃየ ገብረ ሚካኤል ሃምበልን ሜጀር ኣኽሊሉ ዕቑባ ጋብርን ዝተባህሉ እሱራት ብጸላም ከም ዘምለጡ ክፍለጥ እንከሎም ንዝርዝር ኣመላልጥኦም ብዝምልከት ዛጊት ዝተነጸረ ሓበሬታ የለን። ድሕሪ እቲ ተርእዮ ኣርባዕተ ኣባላት ሓለዋ እቲ ቤት ማእሰርቲ ተሓይሮም ካብ ክፍሊ ሃገራዊ ድሕነት ብዝመጹ ሰባት ጽዑቕ መርመራ ይካየደሎም ከም ዘሎ ዘመልከቱ ወኪላትና ምምላጥ እቶም ወተሃደራውያን ሓለፍቲ ኣዘራቢ ኮይኑ ምህላው ክርዳእ ከም ዝከኣል ኣረዲኦም። እቶም ዘምለጡ ወተሃደራውያን ሓለፍቲ ጉዳዮም በቲ ሕጋዊ መሳርዕ ኣልቦ ፍሉይ ቤት ፍርዲ ዝጽዋዕ ተራእዩ ዘይምስኩር ፍርዲ ዝተዋህቦም ኮይኖም ኣብ ትሕቲ ተኸታታሊ መርመራ ኣባላት ሃገራዊ ድሕነት ንልዕሊ 9 ኣዋርሕ ኣብቲ ቤት ማእሰርቲ ከም ዝጸንሑ ክርዳእ ተኻኢሉ ኣሎ። ኣባላት ጸጥታ ብመሰረት ካብ ክፍሊ ሃገራዊ ድሕነት ዝመጾም ትእዛዝ ነቶም ዘምለጡ ወተሃደራውያን ሓለፍቲ ንምሓዝ ኣብ መፈተሺ ነቑጣታት ተፍትሽ ከሕይሉን ኣብ ልዕሊ ስድራ ቤትን መቕረብን እቶም ሓለፍቲ ቀጻሊ ምክትታል ከካይዱን ይረኣዩ ከም ዘለዉ ምንጭታትና ሓቢሮም። ኣብ ዓዲ ንፋስ ናይ ከተማ ዓሰብ ዝርከብ ቤት ማእሰርቲ ብእሱራት ብምዕልቕላቑ ኣብ ከባቢ ኣቦ ካልእ ቤት ማእሰርቲ ይህነጽ ከም ዘሎ ወኪላት ድምፂ መድረኽ ካብ ደቡባዊ ቀይሕ ባሕሪ ኣቃሊሖም። እቲ ዝህነጽ ዘሎ ሓድሽ ቤት ማእሰርቲ ኣብ ትሕቲ መሬት ዝተደኮነ ከም ዝኾነ ንቐጽሪ እቲ ቤት ማእሰርቲ ንምሕጻር ዝተዋፈራ ኣሃዱታት ድማ ኣብ ቀጻሊ ስራሕ ከም ዝርከባ ክፍለጥ ተኻኢሉ ኣሎ። እዚ ሓድሽ ቤት ማእሰርቲ ዝድኮነሉ ዘሎ ከባቢ ኣቐዲሙ ማእከል ኣካዳሚያዊ ትምህርቲ ወተሃደራዊ ስነ ፍልጠት ምንባሩ ዘረድኡ ወኪላትና ቤት ማእሰርቲ ዓዲ ንፋስ ልዕሊ ዓቕሙ መሊኡ ብምህላው ግና ነቲ ማእከል ናብ ውሽጢ ከተማ ዓሰብ ብምግዓዝ መዳጎኒ ቦታ ንምቕያሩ ህንጻዊ ስራሓት ይካየድ ከም ዘሎ ኣገንዚቦም። ልዕሊ ምውዳድ ማሕበራዊ ኣገልግሎታትን ትሕተ ቅርጹን ኣብ ምብዛሕ መዳጎኒ ማዓስከራትን ኣብያተ ማእሰርትን ዝሰርሕ ዘሎ መንግስቲ ኤርትራ ኣብዚ እዋን እዚ ልዕሊ 365 ኣብያተ ማእሰርትን ምስጢራውያን መዳጎኒ ማእከላትን የመሓድር ምህላው ይፍለጥ። መንግስቲ ቦትስዋና ኣብ ልዕሊ እቶም ኣብ ሃገሩ ዕቑባ ሓቲቶም ዘለዉ 10 ኤርትራውያን ስፖርተኛታት ዘርእዮ ዘሎ ኣተሓሕዛ ኣሰካፊ መልክዕ ይሕዝ ምህላው ይግለጽ ኣሎ። ሕጋውን ሰብኣውን ደገፍ እቶም ስፖርተኛታት ክወሓስ ዝጣበቕ ዘሎ ትካል ኣብዚ ቅንያት እዚ ኣብ ዝሃቦ ሓበሬታ እቶም ስፖርተኛታት ኣብ ሓደ ግሉል ማእከል ብዘይእኹል ቀረብ ተዳጒኖም ምህላዎም ብምምልካት ዛጊት ነተን ዕቑባ ኣብ ዝሓተትሉ እዋን ለቢሶመን ዝነበሩ ናይ ስፖርት ክዳን እኳ ከም ዘይቀየርዋ ተሓሳሲቡ። እቶም ስፖርተኛታት ኣብቲ ኣብ ሰሜናዊ ምብራቕ ክፋል ፍራንሲስታውን ዝርከብ ኣብ ትሕቲ ኣዝዩ ጽኑዕ ሓለዋ ዝምሕደር ቦታ ተዳጒኖም ምህላዎም ዘረድአ እቲ ተጣባቒ ትካል፣ ንግዳም ክወጹ ይኹን ንኡስ ምንቅስቓሳት ከርእዩ ይፍቀደሎም ከም ዘየለ ኣነጺሩ። እቶም ስፖርተኛታት ኣብ ዝሓለፉ ክልተ ሳምንቲ ናብ ላዕለዋይ ቤት ፍርዲ ቀሪቦም ጉዳዮም ብኸፊል ኣብ ዝተራእየሉ፣ እቲ ቤት ፍርዲ ናብ ኤርትራ ክጥርዞም ከም ዘይኮነ ከም ዝመስከረሎምን ጉዳዮም ኣብ ዝመጽእ ወርሒ ታሕሳስ ናይዚ ዓመት መዕለቢ ክናደየሉን ከም ዝኾነ ምግላጹ ይዝከር። ብመሰረት ሓበሬታ ንጉዳይ እቶም ስፖርተኛታት ዝከታተል ዘሎ ተጣባቒ ትካል፣ መንግስቲ ቦትስዋና ነቶም ስፖርተኛታት ከም ሓተትቲ ዕቑባ ዘይኮነ፣ ናብ ገበን ብዝቃረብ ንጥፈታት ዝተኸሱ ሰባት ገይሩ ይሕዞም ከም ዘሎ ክፍለጥ ተኻኢሉ ኣሎ። ኣብ ኤርትራ ዘሎ ጸቕጢ ካብቲ ኣብ ኣህጉራዊ ውድድራት ንኽሳተፉ ዝወጹ እሞ ኣብ ዝኣተውለን ሃገራት ሻቡ ጠለባት ዕቑባ ዘቕርቡ ናይ ዘለዉ ስፖርተኛታት ቁጽሪ ንምርድኡ ከም ዘጸግም እየን ሓያሎ ማዕከናት ዜናን መርበባት ሓበሬታን ክሕብራ ቀንየን። ፖሊስ ፈረንሳ ሓያሎ ኤርትራውያን ዝርከብዎም ኣስታት 1300 ስደተኛታት ዝሰፍርዎ ካብ ዝነበሩ ዑና ቤት ትምህርቲ ከም ዝኣለየ ካብታ ሃገር ዝተፈነወ ዜና ኣረዲኡ። እቶም ስደተኛታት ብሕጽረት ቀረባትን መጽለልን ተዳፊኦም ኣብቲ ኣብ ከተማ ፓሪስ ካብ ስራሕ ወጻኢ ዝነበረ ቤት ትምህርቲ ንኣዋርሕ ክዕቀቡ ምጽንሖም ዘመልከቱ ጸብጻባት፣ ምምሕዳር እታ ከተማ ኣባላት ፖሊስ ኣዋፊሩ ብዘካየዶ ስርሒት ነቶም ስደተኛታት ኣኪቡ ናብ ካልእ ማእከል ከም ዘግዓዘ ኣፍሊጦም። ምምሕዳር ከተማ ፓሪስ ካብ ዝሓለፉ ክልተ ኣዋርሕ ጀሚሩ መጽለልን ሓልዮትን ተነፊግዎም ኣብ ጎደናታት ዝነብሩ ስደተኛታት ንዝደኮንዎን ናይ ቴንዳ መዓስከራት ኣብ ምጽራግ ይሰርሕ ከም ዘሎ ይፍለጥ። መንግስቲ ፈረንሳ ኣብ ልዕሊ እቶም ናብ ሃገሩ ዝኣትዉ ስደተኛታት ዝኽተሎ ምሕደራ ካብ ካልኦት ሃገራት ኤውሮጳ ዝተርር ከም ዝኾነ ዝሕብሩ ናይ ዓይኒ መሰኻኽር፣ ኣብ ወደባይት ከተማ ካሌ ተኸርዲኖም ኣብ ልዕሊ ዝርከቡ ኣስታት 6000 ስደተኛታት ብኣባላት ጸጥታን ምምሕዳርን እታ ከተማ ዝረአ ዘሎ በደላት ቀጥታዊ ኣብነት ከም ዝኾነ የረድኡ። ዜና ኣብዚ ይፍጸም። ደጊመ ሰላም፣ ከመይ ጸኒሕኩም ክቡራት ሰማዕቲ? ቀጺሉ ዝቐርብ መደብ ትንታነ ዜና እዩ ክኸውን። ናብቲ መደብ። መሪሕነት ህግደፍ መሸጣ ዜጋታትን ጸጋታቶምን። ብዛዕባ ሓፈሻዊ ኣካይዳ መንግስቲ ኤርትራን ኣብ ኣዝየን ብዙሓት ሃገራት ዝገብሮ ዘይሕጋዊ ምትእትታዋትን ኣብ ዝሓለፈ 10 ዓመታት ብዙሕ ተዘሪቡሉ እዩ። መንግስቲ ኤርትራ ነዚ ክስታት ብጥቕሉሉ ክነጽጎን ኪኖ ውቅያኖሳትን ዘለዋ ሃገራትን ክኸስስ እንተዘይኮይኑ፣ ነተን ዝኸስኦ ኣብ ከባቢኡ ዘለዋ ሃገራት ቀጥታዊ መልሲ ሂቡለን ኣይፈልጥን። ብዛዕባ ናብ ኤርትራ ዝግበር ምትእትታው ጎረባብቲ ሃገራት እውን ካብ መንግስቲ ኤርትራ ዝኾነ ይኹን መግለጺ ተዋሂቡ ኣይፈልጥን። መንግስቲ ኤርትራ ብዛዕባ ምስ ጎረባብቲ ሃገራት ዝፍጠር ኣገደስቲ ኩነታት ንህዝቢ ኤርትራ መግለጺ ዘይህብ ምዃኑ፣ ኣብ ህዝቢ ዘለዎ ምሉእ ንዕቀት ወይ ካልእ ሕቡእ ውሽጣዊ ኣጀንዳኡ ወይ እውን ክልቲኡ ምኽንያታት ክኸውን ይኽእል እዩ። ምስዚ ጉዳይ እዚ ተተሓሒዙ ብዛዕባ መንግስቲ ኤርትራን ጽምዶ ዞባዊ ረበሻኡን ክለዓል ዝቐነየ ሓድሽ ኣርእስቲ ቅድሚ ሰሙን ናብ ባይቶ ጸጥታታት ዝቐረበ ጸብጻብ እዩ። ብ19 ጥቅምቲ ናብ ባይቶ ጸጥታ ውድብ ሕቡራት ሃገራት ዝቐረበ ጸብጻብ ናይ ውድብ ሕቡራት ሃገራት መርማሪት ጉጅለ ኤርትራን ሶማልያን፣ ካብቲ ኣብ ዝሓለፈ ዓመታት ዝነበረ ጸብጻባት እቲ ጉጅለ ተወሳኺ ትሕዝቶ ሒዙ እዩ ቀሪቡ። እቲ ጸብጻብ ኣብቶም ናይ ዝሓለፉ ዓመታት ክስታት ተመርኲሱ፣ መንግስቲ ኤርትራ ኣመሓይሽዎም ዝበሃለሉ ዝኾነ ኣርእስቲ ኣይጠቐሰን። ኣብዚ ናይ ሕጂ ጸብጻቡ፣ ገለ ካብቶም ኣብ ዝሓለፈ ዓመት መንግስቲ ኤርትራ ዝፈጸሞም ምግሃሳት ዝርዝር ናይ 90 ገጻት ጸብጻብ ኣቕሪቡ። ኣብ ምሉእ ዕድመ እቲ መርማሪ ጉጅለ፣ መንግስቲ ኤርትራ ንዝኣተዎም መብጽዓታት ምቕራብ ሓበሬታ ከም ዘየኽበረን፣ ብዙሕ እዋን ቁልቁል ኣፉ ነቶም ሕቶታት ብዘይ መግለጺ ከም ዝነጸገን፣ ኣብቲ ዝተረፈ ፈጺሙ ነቶም ሕቶታት ተቐቢሉ ከም ዘጽቀጠን እዩ ዝረአ። ካልእ ኣብ ልዕሊ ህዝቢ ኤርትራ ዝፍጸም ገበናት ከይተላዕለ፣ በቲ ኣብ ዝሓለፈ ሓምለ ብመርማሪት ኮሚቴ ሰብኣዊ መሰላት ኣብ ኤርትራ ዝቐረበ ኣሰንባዲ ጸብጻብ ገዲፍካ፣ እቶም ክሳዕ ሕጂ በዚ ጉጅለ ዝቐረቡ ጸብጻባት ንበይኖም፣ ህግደፍ ኣብ ልዕሊ ኤርትራን ህዝባን ዝፍጽሞ ዘሎ ገበናት ብቐሊሉ መወዳድርቲ ከም ዘይርከቦ ዘርእዩ እዮም። ገለ ካብ ገጻት እቲ ጸብጻብ፣ ኣብዚ ዓመትዚ መንግስቲ ኤርትራ ኣብቲ ኣንጻር ተቓለስቲ ሑቲ ኣብ የመን ዝግበር ዘሎ ኲናት፣ ምስ መንግስቲ ስዑዲ ዓረብን ሕቡራት ኢማራት ዓረብን ተሰሪዑ ኣብ የመን ኣብ ዘካይድኦ ኲናት ዝከኣሎ ከበርክት ተሰማሚዑ ይሰርሕ ከም ዘሎ ዘርእዩ እዮም። እቲ ስምምዕ፣ ምጥቃም ወደብ ዓሰብ ብነፈርቲ ኲናት እተን ሓይልታት ልፍንቲ፣ ምጥቃም ኣብ ከባቢ ደሴታት ሓኒሽ ዘሎ ግዝኣታዊ ማያት ኤርትራ ብመራኽብ ኲናተንን ምስ ኣሃዱታት ሕቡራት ኢማራት ዓረብ ተሓዊሶም ኣብቲ ኲናት ዝኣትዉ 400 ኤርትራውያን ኣባላት ሓይሊ ባሕርን የጠቓልል። እቲ ጸብጻብ፣ መንግስቲ ሕቡራት ኢማራት ዓረብ ንወደብ ዓሰብ ን30 ዓመታት ክጥቀመሉ ተሰማሚዑ ስለ ዝኾነን፣ መንግስቲ ጅቡቲ ኣብቲ ኣብ የመን ዝካየድ ዘሎ ምትእትታው ሓይልታት ልፍንቲ ኢዱ ክሕውስ ስለ ዘይደለየን፣ ምስ መንግስቲ ኤርትራ ዝሰለጠ ስምምዕ ምዃኑ የብርህ። ብተወሳኺ፣ ብመሰረት እቲ ብመንግስቲ ቀጠር ዝተማእከለ ብ6 ሰነ 2010 ኣብ መንጎ ኤርትራን ጅቡትን ዝተበጽሐ ስምምዕ፣ መንግስቲ ኤርትራ ናይ ምምላስ ምሩኻት መብጽዓ ከም ዘይፈጸመን፣ ኣብ ጅቡቲ ዝርከቡ ኤርትራውያን ምሩኻት ክሳዕ ሕጂ በቲ ምኽንያት ደሃይ ዝገበረሎም ከም ዘይረኸቡን እዩ ዘርኢ። ብዛዕባ እዚ ኩሉ ዝተጠቕሰ መሰረታዊ ሃገራዊ ጉዳያት ዝኾነ ምስታፍ 400 ኤርትራውያን ኣባላት ሓይሊ ባሕሪ ኣብቲ ኣንጻር ሑቲ ዝግበር ኲናት፣ ምጥቃም ልኡላዊ መሬት ንኲናትን ዘጠቓልል ወተሃደራዊ ስምምዓት፣ ምክራይ ወደብ ዓሰብን ኩነታት እቲ ኣብ 2008 ኣብ መንጎ ጅቡቲን ኤርትራን ዝነበረ ወተሃደራዊ ግጭትን ኣፈጻጽምኡን፣ ከምኡውን ጉዳይ ምሩኻት ኤርትራውያንን ብዛዕባ ህላዌ ዓቀብቲ ሰላም ዝተባህሉ ወተሃደራት ቀጠር ኣብ ልኡላዊ መሬት ኤርትራ ንህዝቢ ኤርትራ ክሳዕ ሕጂ ሓንቲ ቃል እውን ኣይተነግሮን። ብመሰረት ግድፈት ሓቅታት ህግደፍ፣ ድሕሪ ክረምቲ 2000 ዓመተ ምህረት ምስ ኤርትራ ዝተኣሳሰር ዓበይቲ ዞባዊ ጉዳያት እንተተጠቒሱ፣ ብምሉእ ምህዞ ስግር ውቅያኖሳት ዝርከባ ሃገራትን ውድብ ሕቡራት ሃገራትን እንተዘይኮይኑ ፈጺሙ ኣየጋጥመን። ብመሰረት እዚ ንዓመታት ዝተደጋገመ ኣረብራቢ ሓሶት ህግደፍ፣ ኤርትራ ብፖሊሲኣን ምዕባሌኣን ብብቕዓት መሪሕነታታን ንሃብታማት ሓያላት ሃገራት ዓለም ስለ ዘቕንአት እዩ እዚ ኩሉ ምጽራር ዝመጽኣ ዘሎ። ንሓደ ሃገር ክመርሑ ዝተኣምኑ ጉጅለ ከምዚ ዝኣመሰለ ሓሶት ክሕስዉ ዘምርጾም ንዕቀት ድዩ ወይስ ዕብዳን ወይስ ክልቲኡ ንምምዛኑ የሸግር። ብዛዕባ እቲ ኣብ መንጎ ኤርትራን ጅቡትን ዝተፈጥረ ግጭት፣ መንግስቲ ኤርትራ ንህዝቡ ዝኾነ ይኹን መግለጺ ኣይሃበን። በቶም ሓሶት ፈቲሎም ኣብ ህዝቢ ዘከፋፍሉ ልኡኻቱ ኣቢሉ ግን፣ እቲ ተበግሶ ንህግደፍ ንምስዓር ብሃገራት ምዕራብ ዝተመወለ ከም ዝነበረን ህግደፍ ብዘይ ድኻም ከም ዘፍሸሎን ዘረድእ እዩ ነይሩ። መንግስቲ ኤርትራ ብዛዕባ ሃለዋቶም ሒዝዎም ኣሎ ዝበሃሉ ዝተማረኹ ወተሃደራት ጅቡቲ ዝኾነ መግለጺ ኣይሃበን ጥራይ ዘይኮነ፣ ብዛዕባ እቶም ኣብ ጅቡቲ ዝርከቡ 17 ኤርትራውያን ምሩኻት እውን ፈጺሙ ደሃይ ከም ዘይገበረ እዮም እቶም ጸብጻባት ዘመልክቱ ዘለዉ። ኣብቶም 400 ምስ ኣሃዱታት ሕቡራት ኢማራት ዓረብ ተሓዊሶም ዘለዉ ኣባላት ሓይሊ ባሕሪ ንዝወርድ ሓደጋ መቑሰልቲ፣ ስንክልናን ሞትን ብኸመይ ከም ዝሕተተሉ፣ በዚ ኣብ ልዕሊ እቶም ኣብ ጅቡቲ ዝርከቡ ምሩኻት ዘርኣዮ ንዕቀት ክግመት ይከኣል እዩ። ንህግደፍ ዝዝውር ዘሎ ጸቢብ ጉጅለ ንህዝቢ ኤርትራ ከፍሽል እንተዘይኮይኑ፣ ንዘዝኸፈለ ደጋዊ ሓይሊ ክለኣኽ ክሳዕ ሕጂ ዝገጠሞ ሓቀኛ ብድሆ የለን። ንኤርትራውያን ኣውፈርትስ ይትረፍ፣ ንተራ ኣረጋውያንን ህጻናትን ክነብሩሉ ኣዝዩ ዘሸግር ኩነታት ፈጢሩ ዘሎ መንግስቲ፣ ብዘይ ኣፍልጦ ሓፋሽ፣ ኣብ ደሴታት ዳህላክ ንልዕሊ 25 ዓመታት ዝጸንሕ ናይ መሸጣ መሬት ስምምዕ ምሻጥ ወደብ ዓሰብ ንመንግስቲ ሕቡራት ኢማራት ዓረብን ተሰማሚዑ። ውሽጣዊ ብድሆታቱ ከይገጠመ፣ ኣብ ፈቐዶ ሃገራት ምብራቕ ኣፍሪቃን ማእከላይ ምብራቕን ዝካየድ ኩነታት ዝሳተፍ፣ ወተሃደራት ናብ ስዑድያ፣ ብረት ወተሃደራቱ ናብቶም ብኢራን ዝምወሉ ሓማስን ምትሕብባሩ ምስቶም ምስ ኣልቃዒዳ ዝምድና ከም ዘለዎም ዝሕበረሎም ኣልሸባብን ዝገብር ጉጅለ፣ ድሮ ነታ ሃገር ንበላዒ ሸይጥዋ ስለ ዝኾነ፣ እቲ ዘይወግዓዊ መሸጣ ደሴትን ወደብን ከም መቐጸልታ ፋሉልነቱ ጥራይ እዩ ዝረአ። ካብቶም ንደጋውያን ተዓዘብቲ ክሳዕ ሕጂ ንምርድኦም ክብርትዕዎም ዝቐነዩ ባህርያታት፣ እቲ ብዛዕባ ኣሰራርሓ መንግስቲ ኤርትራ ዝእከብ ተጻራሪ ዝመስል ጽብጻባት እዩ። ንዝጻረሩ ወገናትን ኩነታትን ምእንጋድ፣ ኣብ መንጎ ንመንግስቲ ዓብሊሉ ዘሎ ጉጅለን እቲ መንግስትን ዘሎ ሕጋውን ተግባራውን ዶብ ሓዋዊስካ ምድንጋር፣ ግብረ ሽበራ ምፍጣር ተደማሚሩ፣ ነቶም ንጹር መርገጺታት ዘለዎም ጉጅለታት ዝለመዱ ተዓዘብቲ ክሳብ ሕጂ ከደናግሮም ዝጸንሐ ይመስል። ካብዚ ዝሓለፈ ክልተ ሰለስተ ዓመታት ንነጀው ግን፣ እዚ ባህርያት እዚ ብቐንዲኡ ዘይልሙዳት ኣዒንቲ ቀው ኢለን ክጥምትኦምን ከም ሓደገኛ ባእታ ወሲደን ክኣልይኦምን መገዲ ክደልያ ዝገብረን ዘሎ። ክሳዕ እቲ ዝኾነ ዝኸውን ሃገርን ህዝብን ይሕመሱ ኣለዉ። ብሰንኪ ፖለቲካዊ ባህርያቶም ኣብ መጻኢ ኣብ ልዕሊ ኤርትራ ክስዕብ ዝኽእል ስግኣት ድሕነት እውን ክውስኾ ይኽእል። ብህግደፍ ዝምራሕ ዘሎ መንግስቲ ኤርትራ ክሳብ ኣብ ኤርትራ ዓቕሚ ይኹን ርግኣት ዝጽንቅቕ ንዘለዉ ኩሎም የርብሑኒ እዮም ዝብሎም ተኽእሎታት ብሕሱር ዋጋ እናሸጠ ክጸንሕ እዩ። በዚ ዝኸዶ ዘሎ ኣካይዳ እቲ ባዕሉ ዝፈጠሮ ዘይርግኣት ንገዛእ ርእሱ እውን ዘየንብሮ ክሳዕ ዝኸውን ጸኒሑ፣ ንዝኣከቦ ሃብቲ ተሰኪሙ ነዛ ሃገር ኣብ ባዶሽ ደርቢዋ ነብሱ ንኸድሕን ክእለ መንገዱ ኣጣጢሑ ዘሎ ጉጅለ እዩ። ብግጉይ ፖሊሲታቱ ዝቕጻዕ ዘሎ ስርዓት። ባይቶ ጸጥታ ውድብ ሕቡራት ሃገራት፣ ስርዓት ህግደፍ ንጥሩፍ እስላማዊ ጉጅለ ኣልሸባብ እናደገፈ ሰላምን ጸጥታን ጎረባብቲ ይህውኽ ኣሎ ብዝብል ክሲ ብ2009 ዘጽደቖ እገዳ ለብዘበን እውን ብ19 ጥቅምቲ ኣብ ዝተጋብአ ኣኼባ፣ እቲ ስርዓት ገና ካብ ሓጢኣቱ ኣይነጽሀን ብምባል ብ13 ደገፍን ሓደ ድምፂ ተዓቅቦን ነቲ እገዳ እንደገና ንሓደ ዓመት ብምጽናዕ ንዕማምን ንጥፈታትን ተቆጻጻሪ ጉጅለ ኣብ ጉዳይ ሶማልን ኤርትራ ብሓደ ዓመት ኣናዊሕዎ ኣሎ። እዚ ብግጉይ ፖሊሲታቱን ትዕቢቱን ንህዝብን ሃገርን ግዳይ ማዕቀብ ዝገበረ ብዱዕ ስርዓት፣ እቲ ዕንደራ ፈለማ ናጽነት ሃገር ኣብ ዘረጋገጹ ተጋደልቱ፣ ጸኒሑ ኸኣ ኣብቲ ብምሒር እምነት ዘኽበሮን ዝሓብሓቦን ህዝቡ እዩ ጀሚርዎ። ካብኡ ቀጺሉ ድማ ምስ ኩለን ብምድርን ባሕርን ዝዳወብኦ ጎረባብትን ትካላት ውድብ ሕቡራት ሃገራትን ማሕበራት ረድኤትን ተናኺሱን ተባኢሱን። ኣብ ፈቐዶ ዞባውን ኣህጉራውን መጋባእያታት ዘላፍን ብዱዕ መደረን ብምቕራብ ከኣ ምስሊ ህዝብን ሃገርን ደዊኑ። ስሉሳዊ ኣዕኑድ መንግስቲ ቆይሙ መሰረታት ዴሞክራሲ ንኸይጥጥዕ፣ ነቲ ሃገር ኣብ ናጽነት ዝተረከበቶ ዝርካቡ ትካላትን ትካላዊ ኣሰራርሓ ፍርዳዊ መሳርዕን መንግስታዊ ምሕደራን ሸራሪፉን ኣፍሪሱን ንሃገር ኣልሚሱ። ስግር ስግረ ዶብ እናገሸ ሰላም ዓዲ ሃገር ምስ ዘረገን ንጥሩፋት ምስ ሓገዘን ከኣ ዓለም ንኽእደብን ንኽእርነብን ማዕቀብ ገይራትሉ። መንግስታት ዓለም ረብሓ ህዝብን ሃገርን እናቐደማ እየን ኣብ ዓለማዊ ፖለቲካ ዝዋስኣን ዝሰርሓን። እዚ ስርዓት እዚ ግን ዕድላትን ረብሓን ህዝቡ እናቐተለ ዕድላትን ሰላምን ዓዲ ሃገር ክቖጽን ክዘርግን ይሰርሕ። ብሰንኪ ኣብ ቤቱን ጎረባብቱን ዝፍጽሞ ውህልል እኪታት ከኣ ነዚ ብጭውነቱን እሩም ስነ ምግባሩን ዝፍለጥ ህዝቢ ኤርትራ ኣደዳ እገዳን ማዕቀብን ገይርዎ ኣሎ። ምስ የመን ብደሴታት ዝቑር ሓኒሽ፣ ምስ ሱዳን ብፖለቲካዊ ስነ ሓሳብ፣ ምስ ኢትዮጵያን ጅቡትን ብምስምስ ዶባት ተዋጊኡን ተዳምዩን ህይወትን ንብረትን ሃገርን ህዝብን ኣጥፊኡ። ኪንኡ ሰጊሩ እውን ምስ ግብጽን ስዑድን ተዋዒቑን ተነጋሪሙን። ኣብ ኩሉ እቲ ዝተኻየደ መኣዲ ዘተ እቲ ግጭታት ከኣ ብትዕቢቱን ብዱዕ ቃላቱን ተለልዩን ተፈሊጡን። ብኸበሮ ኣብያስ ብሕምብጢጥ ከም ዝበሃል ከኣ፣ ብፍላይ ኣብቲ ልዕሊ 20,000 መንእሰያት ደቂ ህዝቢ ዝተኸፍልዎ ብውግእ ዶብ ዝመሳመስ ኲናት ኢትዮ ኤርትራ፣ ምኽረ ሰላም ንጹሃት ሃገራውያን መራሕቲ ነጺጉን ረጊጹን ንውግእ ዶብ ናብ ዝለዓለ ጥርዙ ኣዕሪግዎ። ኣብ ነብሲ ወከፍ ውግኣት ምስ ተሳዕረን ልዑላዊ መሬትና ምስ ተደፍረን ግን፣ ከይፈተወን ደኒኑን ካብቲ ናይ ፈለማ እማመ ሰላም ንዝኸፍአ እማመ ክቕበል ተገዲዱ፣ ህዝብን ሃገርን ኣዋሪዱ። ድሕሪ ውዑል ሰላም ኣልጀርስ 2000 ሰላም ቤቱ ምስ ተረጋግአ እውን እንተኾነ፣ ንዝሓለፈ ጉዕዞኡ ገምጊሙ፣ ጌጋታቱን ድኽመታቱን ኣሪሙ፣ ምስ ህዝቡን መሳርሕቱን ተማኺሩ ኣብ ህንጸትን ሕውየትን ክንዲ ዝሳተፍ፣ ጉዕዞ ልምዓት ሃገር ከቐንዕ ንዝመኸሩን ዝሓተቱን እናሸረበን እናዕረበን ኣብ ሰደደ ህውከት ተጸሚዱ፣ ኣብ ሰነ 2008 ምስ ጅቡቲ ተናቒቱ። ድሕሪ እቲ ግጭት፣ ባይቶ ጸጥታ ንመራሕቲ ክልቲኤን ሃገራት ሰራዊቶም ካብቲ ዘሰሓሕብ ቦታ ከውጽኡ ብተደጋጋሚ ጸዊዑ። እንተኾነ ሽዑ እውን ጅቡቲ ነቲ እማመ ክቕበልዎ እንከለዉ፣ መራሒ ምልኪ ኢሳያስ ግን ዳሕራይ ድሕሪ ክንደይ ወጠጥ ብመንጎኝነትን ሽምግልናን ቀጠር ምቕባሉን ምትግባሩን ንዘይተረፎ፣ ከም ንቡር ባህርያቱ ንባይቶ ጸጥታ ብዝረን ኣድልዎን እናኸሰሰ፣ ግጭት ዝበሃል ኣይነበረን ብምባል ኣሻፈረኝ ኢሉ። ድሕሪ እዚ ኩሉ ኣብ ቤቱን ጎረባብቱን ዝፈጸሞ ዕግርግር፣ ምስ ሃዋኺ ዓለም ኣልቃዒዳ ዝምድናን ርክብን ኣለዎ ንዝበሃል ኣልሸባብ ብንዋትን ሞራልን ይድግፍ እዩ ስለ ዝተባህለ ከኣ እዩ ኣብ 2009 እገዳ ተበይንዎ። እንተኾነ፣ እዚ ቋንቋ ሓይልን ብድዐን እምበር ቋንቋ ልዝብን ዘተን ዘይፈልጥ እኩይ ስርዓት፣ ካብ ኩሉ እቲ ዝኽሰሰሉ ዘሎ ነገራት ንጹህ ምዃኑ ከርእን ከእምንን ኣብ ክንዲ ዝጽዕር፣ ምስ ባይቶ ጸጥታን ባይቶ ሰብኣዊ መሰላትን ምንግራም ከም ቀንዲ ውራዩ ቆጺሩ፣ ነቲ ክተዓራረኾን ክለኣኾን ለሚኑን ፈቲኑን ምቕናዕ ንዝኣበዮ እንኮ ልዕለ ሓያል ሃገር ኣሜሪካ ከም ታሪኻዊ ጸላኢ እናጠቐሰ፣ ኣብ ባይቶ ጸጥታን ባይቶ ሰብኣዊ መሰላትን ንዝዋስኣ ሃገራት ብኽድምናን ሞግዚትነትን ኣሜሪካ ክወቅስን ክኸስስን ዓንገረር ይብል ኣሎ። እቲ ብባይቶ ጸጥታ ዝተመዘዘ ጉዳይ ሶማልን ኤርትራን ዝቆጻጸር ጉጅለ ሞኒተሪንግ ግሩፕ ስርዓት ህግደፍ፣ ሕጂ እውን ኣብቲ ኣብ የመን ዝካየድ ዘሎ ኲናት ምስ መንግስታት ስዑድን ኢማራት ዓረብን ይዋሳእ ምህላውን ንሰላም ቀርኒ ኣፍሪቃ ናይ ምዝራግ ዕማሙ ጠጠው ከም ዘየበለን ድሕሪ ምሕባሩን፣ ሓያሎ ሃገራት ኣፍሪቃ ከኣ ስክፍተአን ምስ ገለጻን እዩ ለብዘበን እውን እቲ እገዳ ንሓደ ዓመት ክጸንዕን እቲ መንግስቲ ኤርትራ ኣብ ወጻኢ ካብ ዝነብሩ ዜጋታቱ ዝእክቦ ግብርን ካብ ዕደና ዝረኽቦ ኣታውን ንጎረባብቱ ኣብ ምህዋኽ ንኸየውዕሎ ጽኑዕ ቁጽጽር ክግበረሉ ዝኣመሙ። እዚ ብዝኾነ ይኹን መገዲ ዕድመ ስልጣኑ ንምንዋሕ ዝሓልም እኩይ ስርዓት፣ ኣብዚ ቀረባ ግዜያት ምስ ልፍንቲ ስዑድን ኢማራት ዓረብን ተሻሪኹ ኣብ ኲናት የመን ንምስታፍ ልዑላዊ መሬት ባሕርን ክሊ ኣየርን ኤርትራ ይቋመረሉ። ብዛዕባ እዚ ብግቡእ ዘይተጸንዐ ተኣፋፍን ሓደገኛን ውዑል እዚ፣ እትረፍ ህዝቢ ኤርትራ ከም ህዝቢ፣ ዋላ እውን እቶም ናብ ፕረዚደንት ይቐርቡ እዮም ዝበሃሉ ውሑዳት ተለኣኣኽቲ እውን ሙሉእ ኣፍልጦ የብሎምን። እቲ ረብሓን ሃገርን ህዝቢ ቅድምን ልዕሊ ኩሉን ከም ዝስርዕ ክመስል ዝደሊ፣ ኣብ ዝተፈላለየ ኣጋጣሚታት ኣብ ዝገብሮ ቃለ መሕትትን ብምኽንያት ሃገራዊ በዓላት ኣብ ዝገብሮ መደረን፣ ኤርትራ መሬታ ይኹን ባሕራ ከምኡውን ክሊ ኣየራ ኣብ ትሕቲ ዝኾነ ይኹን ኩነታት መጋበርያ ናይ ባዕዲ ኣይከውንን እዩ ኢሉ እኳ እንተመደረ፣ ብግብሪ ግን እንሆ ሎሚ እቲ ኣብ 2003 ምምሕዳር ጆርጅ ቡሽ ንዒራቕ ኣብ ዝወረረሉ እዋን፣ መራሒ ስርዓት ህግደፍ ንኣሜሪካውያን እኮ ጉዳይ ሳዳም ሑሴን ቀልጢፎም ክውድእዎ መኺርናዮም ኔርና ኢና ብምባል፣ መኻሪ መንግስቲ ኣሜሪካ ክመስል ከም ዝፈተነ እታ ቃለ መሕትት ዘካየደትሉ ቲቪ ኤረ ንታሪኽ ሰኒዳቶ ኣላ። ሽዑ ንብዙሓት መበጻጻሕቱ ናይ ማልዶ መልእኽቲ እናሃበ፣ መንግስቲ ኣሜሪካ ምድርን ባሕርን ሰማያት ኤርትራ ንስርዓት ሳዳም ንምእላይ ክትጥቀመሉ ንኣሜሪካ ከእምኑ ብዓድን ብስደትን ሓያሎ ልኡኻት ኣዋፊሩ ምንባሩ ዝርሳዕ ኣይኮነን። ይኹን እምበር፣ እቲ ብሕሉፍ ዓፈናን ሰብኣዊ ግህሰትን ዜጋታት ኤርትራ ቅሒሩ ዝጸንሐ መንግስቲ ኣሜሪካ ንልመና ስርዓት ህግደፍ እዝኒ ይሃቦን። ብመንግስቲ ኣሜሪካ ገጽ ምስ ተኸልአን ምስ ተወገነን ከኣ እዩ እዚ ኣብ ክንዲ ዕርቅን ፍታሕን ኣብ ምስዋር ነገርን ህውከትን ክሳተፍ ዘፍትወሉ እኩይ ስርዓት ንጸይቂ ተግባራቱ ዓጢቑ ዘንቀደ። በዚ ተግባራቱ እዚ ከኣ እዩ ሕጂ ብባይቶ ጸጥታ ሕቡራት ሃገራት ሰላምን ጸጥታን ጎረባብቲ ሃገራት ብምዝራግን ብምህዋኽን ዝኽሰስ ዘሎ። ሕጂ እውን ስርዓት እዚ ንህዝብን ሃገርን ዘቐድም ጽጹይ ሞራላውን ሕልናውን ሓላፍነት ዘሰክም መጽናዕቲ ከይተገብረሉ፣ ሓይልታት ስዑድ ዓረብን ኢማራትን ልዑላዊ ምድርን ባሕርን ክሊ ሰማያትን ኤርትራ ንኽጥቀማ ምፍቃዱ፣ ምልካዊ መራሒና መንበሩን ስልጣኑን እምበር ጉዳይ ህዝቢ ከም ዘይዓጦ ዘነጽር ኣብነት እዩ። ኤርትራ ማለት ንኢሳያስ ከም ድላዩ ዝገብራን ዝውራን ውልቃዊት ርስቱ እያ። ህዝቢ ኤርትራ ማለት ከኣ ንሕና ንሱ፣ ንሱ ንሕና እናበለ ንምስሉ እናምለኸ ንስሙ እናወደሰን እናሞጎሰን ዝነብር ኣገልጋሊ እዩ። ኪኖ እዚ ሓሊፉ ብዛዕባ መሰልን ዕቤትን፣ ብዛዕባ ጸጋታትን ንብረትን፣ ብዛዕባ ቅዋምን ክብረትን ዝሓትትን ዝዛረብን እንተኾይኑ ግን መሳርሒ ሲኣይኤን ወያነን እዩ። ስለ ዝኾነ ከኣ እዩ እዚ ምልካዊ መራሒ ኣብ ዝኾነ ይኹን ኣጋጣሚ ከይሓሰበን ከይዘተየን ከየማኸረን ከይተመኽረን ቃሕ ዝበሎ ውሳኔ ዘሕልፍን ዘተግብርን ዘሎ። ንቓሉ ከም ሕግን ትእዛዙን እዩ ዝወስዶ። ባዕሉ ይሕግግ፣ ባዕሉ ይፈርድ፣ ባዕሉ ይኸስስ፣ ባዕሉ ይኣስር፣ ባዕሉ ኸኣ ይሸርብን የጥፍእን። ንሱ ባይቶ እዩ። ንሱ ሃገር እዩ ዝቖጽራ ንነብሱ። ስለ ዝኾነ ከኣ እዩ ሰላም ቤቱን ህዝቡን ዘሪጉ፣ ሰላም ዓዲ ሃገር ብምዝራጉ፣ ብኹሉ ግጉይን ብድዑን ፖሊሲታቱ ንሃገርናን ህዝብናን ኣደዳ ማዕቀብን እገዳን ገይርዎም ዘሎ። ክቡራት ሰማዕቲ ሬድዮ መድረኽ፣ ስዒቡ ዝቐርብ ቃለ መሕትት እዩ። ኣብ ዝሓለፈ መደብና ቀዳማይ ክፋሉ ኣቕሪብናልኩም ምንባርና ይዝከር። ንሎሚ ድማ ካልኣይ ክፋል እዩ ክህልወና፣ ናብ ኣዳላዊኡ ከስግረኩም እየ። ዝኸበርኩም ሰማዕትና፣ ኣብ ዝሓለፈ መደብና ብዛዕባ ጉዳይ ስደተኛታት ብዝምልከት ምስ ፕሮፌሰር ጋይም ክብረኣብ ዝተገብረ ቀዳማይ ክፋል ቃለ መሕትት ኣቕሪብናልኩም ነርና። ሎሚ ካልኣይ ክፋሉ ክቕጽል እዩ፣ ክትከታተልዎ ንዕድም። እዚ ድምፂ መድረኽ ኤርትራውያን እዩ። ኦኬ፣ ሕራይ። ብፍላይ ኣብዚ ናይ ኤርትራውያን ናይ ስደት ኩነታት እንድሕር መጺኻ፣ ብዙሕ ግዜ እዚ ሃገራት ሕብረት ኤውሮጳ ዝብልኦን ብኔው ከኣ መንግስቲ ኤርትራ ዝብሎን ክልቲኡ ገራጮ እዩ። ንኣብነት መንግስቲ ኤርትራ እዘን ሃገራት እዚኣተን ብውድብ መንገዲ ኤርትራዊ ዓቕሚ ንምንጻፍ፣ ኤርትራዊ መንእሰይ ንምምጻይ ዝገብርኦ ሽርሒ እዩ። መንእሰያትና ንሰን እየን ዘንጽፍኦም ዘለዋ እዩ ዝብል ተደጋጋሚ ኣሜሪካ ይኹን ንምዕራብ ሃገራት እዩ ዝነቅፍ። በዚ ሓደ መዳይ ከኣ እዘን ሃገራት ሕብረት ኤውሮጳ ነዞም ስደተኛታት ከካብቲ ዝመጹሉ ቦታ ነቲ ምንጪ ንምንጻፍ ኣብቲ ዝብገሱሉ ቦታ ለውጥን ምምሕያሽን ንምግባር ነተን መንግስታት ጸቕጢ ምፍጣር ይኹን ሓገዝ ብምሃብ ምንካዩ ዝብል እዩ። ሕጂ እዚ ክልተ ነገራት ከመይ እዩ ክጠዓዓም ዝኽእል? መንግስቲ ኤርትራ እኮ ዝብሎ ኣይኣምኖን እዩ ባዕሉ እውን። ግን እንታይ እዮም ዝብሉ? እቲ ንሃገር ንምጽናት ተባሂሉ ወይ እቲ ዓቕሚ ጉልበት ናይ ዓቕሚ ናይ ሰብ ንምንጻፍ ዝገብርኦ ስጉምቲ ዝብልዎ እንታይ እዩ? ሓንሳብ ፕረሲደንት ኢሳያስ ኣሜሪካ እዮም እዚኦም በቃ ዝውድብዎ ገለ ዝብል ንሱ እቲ ክሳብ ክንዲ እውን ክተቕልበሉ ዝግባእ ኣይኮነን። ግን መንግስቲ ኤርትራ ዝመስለኒ ኣነ የንጽፍዎ ኣለዉ ሃገርና ዝብልዎ እንታይ እዩ? ነቶም ኩሎም ስደተኛታት እቲ ዝህብዎ ምኽንያት ተቐቢሎም ናይ ዕቑባ መሰሎም ስለ ዝሕልውሎም እዩ። ብዙሓት ከኣኒ ናይ ዕቑባ መሰል ኣብ ግብሪ ውዕል ስለ ዘሎ፣ እቶም ኣብ ዓዲ ዘለዉ ንኦም ብምርኣይ ሕልሞም ኣብ ክንዲ ዓዲ ኮይኖም ክዓብዩ፣ ዓዶም ክሃንጹ ዝፍትኑ፣ በቲ መንግስቲ ዝብሎ ክትሃንጽ ትኽእል ዲኻ ናትካ መጻኢ ኣብ ኤርትራ ካልእ ሕቶ እዩ። ግን እቲ መንግስቲ ዝብሎ ሕልሞም ናይቶም መንእሰያት ስግረ ባሕሪ ኮይኑ፣ በዚ ምኽንያት እዚ ከዓ እቲ ዓዲ ዓቕማ ይጎድል ኣሎ እዮም ዝብሉ። እቶም ኤሮጳውያን ግን እዚ ክሳብ ክንድዚ ከም ሓቂ ገይሮም ዝርእይዎ ይመስለኒ፣ እናቶም ጥቕሚ እዮም ዝርእዩ። ንሶም ኤርትራውያን ክመፁ ፈጺሞም ኣይደልዩን እዮም። ደሓር ድማ እቲ ዝገርም ናይዘን ኤሮጳ ዓድታት፣ ወላ ዓዲ እንግሊዝ እውን እንተኾነ፣ ኣብ ኤርትራስ ሓደ መንእሰይ ዓብዩ፣ ኣብዚ ዓዲ እዚ ተማሂረ፣ ናተይ ናይ ሞያ ሕልሚ ኣርውየ፣ ኣማሊኤ፣ ሓዳር ገይረ፣ ንብረት ገይረ፣ ኣብዛ ዓዲ ክስስን እየ ዝብል ሕልሚ ቀዚፍዎ እዩ እቲ መንግስቲ። ከምኡ ኢሎም እዮም ዝኣምኑ ነይሮም። ሕጂ ግን ቁፅሪ ናይቶም ስደተኛታት እንዳበዝሐ ብዝኸደ፣ ነዚ ትማሊ ዝብልዎ ዝነበሩ ተገልቢጦም፣ ኤርትራውያን ናይ ኢኮኖሚ ስደተኛታት እዮም እምበር ናይ ሰብኣዊ መሰላት ጋህሲ ኣብ ኤርትራ የለን። እቲ መንግስቲ እውን እንተኾነ እቲ ናይ ሃገራዊ ኣገልግሎት ጠንቂ ምዃኑ ይኣምን እዩ። ሕጂ ግን ንኡ ገይግኡ ተረዲኡ 18 ወርሒ ከምቲ ሕጊ ዝሕግጎ ድሕሪ 18 ከሰናብቶም እዩ፣ 10 ወርሒ፣ 18 ወርሒ ከሰናብቶም እዩ ኢሎም ይዛረቡ። ግን ከዕልሉኻ ከለዉ ከዓኒ ብውልቃዊ ከዕልሉኻ ከለዉ እዚ እኳ ክግበር ዘይከኣል እዩ። እቲ መንግስቲ እውን ኣይ ግብሪ ክሳብ ሕጂ ኣይውዓሎን ኣይኣወጆን ከዓ ነቶም ኣገልግሎት ይኹን ንስድራ ቤቶም ኣይነገሮምን እዩ ዝብል። እዚ ከዓኒ መንግስቲ ኤርትራ ዋላ እውን ከሰናብቶም እንተደለየ ከሰናብቶም ኣይክእልን እዩ። ምኽንያቱ ብዙሓት እኳ ካብ ሃገር ሃዲሞም እንተሃለዉ ኣብዚ ዝሓለፈ 20 ዓመት ዳርጋ ፍርቂ ሚልዮን ኤርትራውያን ኣብ ሃገራዊ ኣገልግሎት ተሳቲፎም እዮም። ካብኣቶም ዋላ ፍርቆም እውን ካብ ሃገር ሃዲሞም እዮም እንተበልና፣ 250,000 ክሳብ 300,000 እንድሕሪ ኣልዮም ኣብ ሃገር፣ ነዚኦም ኣሰናቢቱስ እንታይ እዩ ክገብሮም? ኩሎም እዚኣቶም ክትኩሱ ክእሉ ኣብ ወተሃደርና ዝነበሩ እዮም። እቲ ኢኮኖሚ ናይቲ ዓዲ እቲ መንግስቲ ቀቲልዎ ስለ ዘሎ፣ እዚኦም ተሰናቢቶም ነብሶም ክኣልሉ ዝኽእሉ፣ ስድሮኦም ክኣልሉ ዝኽእሉ፣ ንነብሶም እውን ኣብ እቶት ተሳቲፎም ክነብሩሉ ዝኽእሉ ኩነታት የለን። ሕጂ እቲ መንግስቲ መዓስ ዕውር ተዘይኮይኑ ባዕሉ ነብሰ ቅትለት ምፍጻም ማለት እዩ። ነዚኣቶም ብዘይ ስራሕ፣ ብዘይ ቁም ነገር ዘዘው በሉ ብቲ ዓዲ ኢሉ ከሰናብቶም። ስለዚ ሕልሚ እዩ፣ ክሰናብቶም ኣይክእልን እዩ። ኣብዚ እዋን እዚ እቲ ዓለማዊ ኩነታት ብዝፈጠሮ ዋሕዚ ናይ ስደት፣ ዋላ እቲ ኤርትራዊ ስደት መንእሰይ እውን ተሰዲዱ ሃገር ኤውሮጳ ምስ ኣተወ ይኹን ዋላ ኣብ ካልእ ዓለማት ምስ ከደ፣ ምስቲ ሶሳይቲ ወይ ከዓ ምስቲ ዝሕወሶ ሕብረተሰብ ተሓዊሱ ነቲ ባህሊ ነቲ ኣነባብራ ለሚዱ ማዕሪኡ ክስጉም ብዙሕ እዩ ዝጽገም። በቲ ኸዓ ኣብ ዓዱ ኸዓ ኣይቀሰነን፣ ሰላም ኣይረኸበን። በዚ እውን ኣይቀሰነን። ኣብ ፈቐዶ ሰሃራን ባሕርን ንጠፍእ ኣሎ። እቲ ዝኣተወ እውን ከምዚ ክንብሎ ዝጸናሕና ቅሳነት ኣይረኸበን እሞ፣ ሕጂ እቲ መወዳእታ ፍታሕ ናይ ስደት ከምዚ ማሕበረሰብ ኤውሮጳ ወይ ከዓ ሕቡራት ሃገራት፣ ሕብረት ሃገራት ኤውሮጳ ዝብልዎ እቲ ሽግር ኣብ ዓዲ ምፍታሕ እዩ ዝበሃል ሲ፣ እቲ ኤርትራዊ ባዕሉ ካብ ዓዱ ንዘሎ ሽግር ብኸመይ ክፈትሖ ዝኽእል? እንታይ እዩ ትብል ብዛዕባ እዚ? ኣብ ኤርትራ ፍታሕ ብሓፂር ግዜ ክርከብ ይኽእል ኢለ ኣይኣምንን እየ። ምኽንያቱ ፍታሕ እኮ ዝመፅእ እቲ ፅጉም ነቲ ፀገሙ ንኽፈትሕ ክውደብ ምስ ዝጅምር እዩ። ኣብ ኤርትራ ግን ኩሉ እቲ ፅጉም ኣብ ክንዲ ተወዲቡ እስከ እዚ ፀገምና ፍታሕ ንድለየሉ ዝብል ይሃድም እዩ ዘሎ ካብቲ ዓዲ። እቲ መንግስቲ እውን እቲ ናይ ዶብ ውግእ ከሎ ኣብቲ ድሕሪኡ እውን እቲ ቅልውላው ከሎ፣ ነቲ ናይ ዶብ ምቁፅፃር ብፅኑዕ ኣገባብ እዩ ዓጊትዎ ነይሩ። ድሕሪኡ ግን እቲ ግዜ እንዳነውሐ ብዝኸደ መንግስቲ ኤርትራ እውን ሓደጋ ሃገራዊ ኣገልግሎት ዘለዉ ክሳብ ክንደይ ክኸውን ከም ዝኽእል ኣስጋኢ ከም ዝኸውን ነቲ ናቱ ህላወ ኣስጋኢ ምዃኑ ተረዲእዎ እቲ ምቁፅፃር ናይ ዶብ ኣይኽፈቶ ደኣ እምበሪ ዳርጋ ሪላክስ ገይርዎ እዩ፣ ኣቕሊልዎ እዩ። ስለዚ ዘዝሓረቐ ሰብ፣ ዘዝተቖጥዐ ሰብ እንድሕር ደኣ ኣብ ክንዲ ዝውደብ ዓዲ ገዲፉ ዝኸይድ ኮይኑ እቲ ለውጢ ከመይ ኢሉ ክመጽእ? እቲ ለውጢ እኮ ክመጽእ ዝኽእል እቲ ዝሓረቐ ሰብ፣ እቲ ዝተቖጥዐ ሰብ፣ እቲ ዓቕሉ ዝጸበቦ ሰብ ካብዚ ናብራ እዚ ዝኸፍእ የለን፣ እስከ ገለ ንግበር፣ ክሳብ መዓስ ኢና ከምዚ ኢልና ተጨቁንና፣ ክሳብ መዓስ ኢና ክንነብር? ደሓር ከኣኒ ሕሉፍ ዝኾነ ዘኹርዕ ታሪኽ እንድዩ ዘሎና። ዓቕሊ ምስ ጸበቦ እንድዩ ስድራና፣ ኣቦታትና፣ ኣያታትና ብረት ዓጢቖም ለውጢ ኣምጺኦም። ንሕና ግን ክሳብ መዓስ ኢና ከምዚ ኢልና ከም ኣብዑር ተቖሪንና ስቕ ኢልና ክንነብር? ምበለ ነይሩ። ግን ዘዝተቐየመ፣ ዘዝሓረቐ፣ ዘዝተቖጥዐ፣ ብእግሩ እዩ ዝሃድም ዘሎ። ነቲ መንግስቲ ጸጋ እዩ እዚ፣ ምኽንያቱ ከይዶም ናይ ወጻኢ ሸርፊ ንዓዲ ሰዱ፣ ገሊኦም እውን 2% ይኸፍሉ። ብዓቢኡ ግን እቲ ሓደጋ ከንጸላልዎ ዝኽእል ነቲ መንግስቲ ይእለየሉ ኣሎ። ምንም ሓንቲ ነገር ከይገበረ ኣብ ዓዲ ኮይኖም ነቲ መንግስቲ ጸቕጢ ተዝገብሩሉ፣ እቲ መንግስቲ እውን ንዘለኣለም ከም ዘይኮነ መንግስትነቱ ክዘራረብ ምስቶም ለውጢ ዝደልዩ ምኽኣለ። ኩሉ ሰብ ዘዝተወልደ እንድሕር ዓዲ ገገዲፉ ዝኸይድ ኮይኑ፣ እታ ዓዲ ደኣ እንታይ እያ? ዓዲ ብደይ ሰብ ዶ ዓዲ ኸውን እዩ? ኦኬ፣ ስለዚ ብኻልእ ኣዘራርባስ እቲ ህዝቢ ክውደብ ኣለዎ ብዝኽእሎን ዕድል ብዝረኸቦን እዩ እቲ መልእኽቲ ማለት እዩ። ንሱ ጥራይ እቲ ፍታሕ፣ ካልእ ዘሎ ኣይመስለንን። ኣብ ደገ ወፂኡ ከዓኒ ከምዚ ንርእዮ ዘለና እዩ። ኣብ ደገ ኮይንካ እውን ለውጢ ክተምፅእ ኣይትኽእልን ኢኻ ዋላ ተተወደብካ። ኣብ ደገ ከዓ ኩሉ ግዜ ዝተገማምዐ እዩ። ናብ ደገ ዝነብር ሰብ ናይ ኤርትራውያን ጥራሕ ዘይኮነ ናይ ሙሉእ ዓለም ጠባይ እሱ እዩ። ኦኬ። ሕራይ፣ ብዛዕባ እዞም ናይ ስደተኛታት ኣብ መወዳእታ ሓንቲ መዛዘሚ ክንገብረለን። ብዙሕ ግዜ መንግስቲ ዓዲ እንግሊዝ ነዞም ሕቶ ዕቑኦም ዘይተቐበልዎም ሰባት ወይ ከዓ ዝተነጽጉ ንዓዶም ክምለሱ ኣለዉ ይብሉ እዮም። ንብዙሓት ካልኦት ዝመልሱ እዮም። ንኤርትራውያን ግን ክሳብ ሕጂ ንዓዱ ምምላስ ኣይተጀመረን። ግን ኣብዚ እዋን እዚ ናይ ግድን ክንመልስ ኢና እውን ይበሃል ኣሎ። ስለዚ ማዕረ ክንደይ ግብራዊ ክኸውን ይኽእል ትብል? ተመሊሶም ሲ ኤርትራውያን እቲ ስርዓት ክቕበሎም ይኽእል ድዩ? ካልእ ሳዕቤን ይህልዎ ዶ? ዝተገራጨወ ሓበሬታ እዩ ዘሎ ብዛዕባ እዚ። ናይ ኤውሮጳ ሕቡራት መንግስታት ንገሊአን ናይ ኣፍሪቃ ዓድታት ብሽም ረቂሖም፣ ናይ ኒጀር፣ ኤርትራን ናታተን ዜጋታት ኣይንቕበልን ኢና ስለ ዝበላ ብልዕሊአን መቕጻዕቲ ክፍጸም ኣለዎ፣ ወይ ድማ እዚ ናይ ሓገዝ ጠጠው ክብል ኣለዎ ገለ ዝብል ኣንቢበ ነይረ። በቲ ሓደ ከዓኒ ኤርትራ ሓገዝ ክህብዋ ከዓኒ ይሸባሸቡ ኣለዎ ከዓ ትሰምዕ። ስለዚ እዚኦም ሓሲቦሞ ዘለዉ ኣብ ግብሪ ክውዕል ዝኽእል ናይ ምምላስ፣ በቲ ሓደ ኣብ ኤርትራስ ናይ ተመሊሶም መሰሎም ክኽበር ይኽእል ድዩ ዝብል ሕቶ ክሳብ ክንድዚ መልሲ ዝረኸብሉ ኣይመስለንን። ዋላ ዝዛረቡ ደኣ እምበሪ፣ ካብ 2008 ዝኾነት ትኹን መንግስቲ ኣብ ኤውሮጳ ንኤርትራስ ስደተኛ ዝመለሰት ወይ ዕቑባ ዝሓተተ ሰብ ዝመለሰት ዘላ ኣይመስለንን። እዚ ክኾነሉ ዝኸኣለ ኣብ ኤርትራ ተመሊሶም ሰብኣዊ መሰሎም ከም ዝገሃስ ስለ ዝፈልጡ እዮም። ሕጂ እውን ዓቕሎም ጸቢብዎም ደኣ ክንመልስ ኢና ብሉ ህልው እምበሪ፣ እቲ ናብ ኤርትራ ዘሎ ሓቂ ከም ዘይተለወጠ ይፈልጡ እዮም። እዞም ናይ የማን ሓይልታት ኣብ ስልጣን እንተ ደኣ መጺኦም ድሕር ኣይብሉን እዮም ክመልሱ። ግን መን ንጀምር እያ ኮይና ዘላ። መን ይጀምር? ኣይደፈርዋን ኣለዉ እምበር ንኽንመልስ ኢና ኢሎም ናይ ኤርትራ ስም እንዳጸረቑሑ ካብቶም ዝምለሱ ስደተኛታት ኤርትራውያን ምዃኖም ይዝረብ እዩ። እዚ ግን ዓዲ እንግሊዝ እዮም ዝብልዎ ዘለዉ እምበር ካልእ ዓድታት ክሳብ ሕጂ ከምኡ ዝበለ ሰብ የለን። ዓዲ እንግሊዝ እውን እንተኾነ ዋላ እቲ መንግስቲ ደኣ ሕሉፍ ናይ የማንነት ወይ ናይ ስደተኛታት ዓቕሉ ጸቢብዎ ዝዛረቦ ይኸውን እምበር ናይ ዓዲ እንግሊዝ እቲ ናይ ሕጊ፣ ግዝኣተ ሕጊ ኣዝዩ ጽኑዕ እዩ። እቲ መንግስቲ እውን ከውፅኣካ እየ እንተበለ እግባይ ኢልካ እቲ ቤት ፍርዲ ክነጽጎ ይኽእል እዩ። እቲ ናይ ሲቪል ሶሳይቲ ኣብዚ ዓዲ ከዓኒ ኣዝዩ ሓያል እዩ። ኣዝዩ ሓያል እዩ። እቲ ናቱ ነቲ መንግስቲ ንምምካት ናይ ኣድቮካሲ ስርሑን ኣዝዩ ሓያል እዩ። ስለዚ ነቲ መንግስቲ ኢዱ ክኣስሮ ይኽእል እዩ። እቲ ወሳኒ ግን እንታይ እዩ? ሓንቲ ዓዲ እንተ ደኣ ሰዲዳ ሰጒጓ ንኤርትራዊ፣ ኣብ ኤርትራ ከዓኒ ሓደ ጸገም ከየጋጠሞ ብሰላም ክነብር እንተ ደኣ ክኢሉ፣ እዚ ማዕጾ ክኸፍተሎም ይኽእል እዩ። ግን እታ መንግስቲ ቀዳመይቲ ከምኡ ትገብር እንታወይቲ እያ? ይኣምኑ ድዮም ኣብ ኤርትራስ ለውጢ ኣሎ ኢሎም? ኣብ ኤርትራ ተመሊሶም ሰብኣዊ መሰላቶም ክሕሎ ይኽእል ኢሎም ኣምኑ ድዮም? ከምኡ እንተዝኸውን ደዲ ተኣስረ ስለምንታይ ድሽረብ ዘሎ ብኤርትራ? ሕጊ ናይ ደቂ ሰብ መሰል ዝኽብር ተዝኾን እቲ መንግስቲ ንምንታይ እዮም እቶም ዳርጋ ዓሰርተ ክንደይ ዓመት ኮይኑ ካብ 2001 ዝተኣስሩ 15 14 ዓመት መሽሚሾም ዘለዉ ኣለዉ እንተ ደኣ ኮይኖም መይቶም ምዃኖም ንቤተሰቦም ይኹን ንሃገር ኣይተነግረን ዘሎ። ስለዚ ኣብዚ ከምዚ ዝኣመሰለ ዓዲ ናይ ግዝኣተ ሕጊ ክብሪ ዘይብሉ ሃገር ሰብ መሊስካስ ንኣራዊት ከም ትህቦ ዘለኻ እዩ። እፈልጥዎ እዮም ከዓ ኮይኑ ይስምዓና ኣነ። እምበር ክሳብ ሕጂ ብዙሓት ተነጽጉ ኤርትራውያን ኣለዉ። ክሳብ ሕጂ ኣይተጸጉን። ግባይ ኢሎም ከዓ ንመብዛሕትኦም ይዕወቱ እዮም። ስለዚ ኣብ ኤሮጳ ውሳኔ ተወሲኑስ ንጽባሒቱ ትርጎም ማለት ኣይኮነን። ብዙሕ መሰናኽል ኣለዎ፣ ምኽንያቱ ዴሞክራሲያዊ ዓድታት ስለ ዝኾነ። ሕራይ፣ መቸም ብዙሓት ኤርትራውያን ብዝተፈላለየ መንገዲ ከቢድ መሰናኽል ሰጊሮም ብሰሃራን ብባሕርን ኣብ ኤውሮጳ ኣትዮም ኣለዉ። ካብኡ ናብኡ ከዓኒ ኣብቲ ዝኣትውሉ ሃገራት ኤውሮጳ በዚ እንፈልጦ ማለት እዩ፣ ካብ ኣብ ኤርትራ ወይ ከዓ ኣብቲ ዝነብሩሉ ዝነበሩ ሃገር ዝሓሸ መሳለጢ ናይ ትምህርቲ ይኹን ናይ ካልእ ናይ ስራሕ ዕድላት እውን ኣሎ። ማዕረ ክንደይ ይጥቀሙሉ ኣለዉ ኢልካ ትግምት? መጀመርያ ንኽጥቀሙሉ ከ እንታይ ምበልካዮም? ኣነ ከም ዝመስለኒ እቲ ለበዋ ክወሃብ ዘለዎ እቶም ኣብዚ ዝጸናሕና ናብራ ዘሎና ስራሕ ዘሎና ተጠርኒፍና ነቶም ዝመጹ ዘለዉ መንእሰያት ኣብ ጸገም ዘለዉ እቶም ኣለይቲ ዘይብሎም ኣዝማድ ዘይብሎም ንዕኦምሲ ብዝከኣል መጠን እግሪ ክተኽልሉ ዝኽእሉ ክራኸብሉ ዝኽእሉ ምኽሪ ክረኽብሉ ዝኽእሉ ብጥርኑፍ ኣገባብ ሓገዝ ነዞም ኣብ ጸገም ዘለዉ መንእሰያት መንገዲ ክሕዝሉ ዝኽእሉ ብጥበብ ተዝግበር ኣዝዩ ኣዝዩ ንሃገር ይኹን ነዞም መንእሰያት ይኹን ነቲ መጻኢ ወለዶ እውን ዓቢ ሓበንን ጠቓምን ምኾነ ይመስለኒ። ግን ከም ዝትርእዮ ዘለኻ ኣብ ደገ ዘሎና እቶም ዓበይቲ እውን እንተኾንና ምንም ዘኹርዕ ኣርኣያ ኣይንኸውንን ኣሎና። ነናብራና ኣብዚ ዝኸድናዮ እውን ስቕ ምውርዛይ ምባል ተዘይኮይኑ ተጠርኒፉ ነዞም መንእሰያት እዚኣቶም ክሕግዝ ዝኽእል ጥርኑፍ ጠለብ ከማልእ ዝኽእል ክሳብ ሕጂ ኣይረኣኹን፣ ዝፈልጦ የለን። ብዙሕ ስለ ዘይፈልጦ እውን ክኸውን ይኽእል እዩ፣ ግን ዘሎ ኣይመስለንን። ስለዚ እቲ ለበዋ ንዓይ ኣነ ከም ዝመስለኒ ንዓና እዩ፣ ነቶም ዓበይቲ ሓላፍነት ኣሎና። እቲ መንግስቲ ጠሊምዎም ኣብ ሓደጋን ኣብ ጸገምን እንተኣተው ንሕና ኣከብ ክንዲ ሓውናን ወዲ ሓውናን ጥራሕ ንቕልብ፣ እቶም ወዲ ሓወቦን ኣኮን ዘይብሎም መንእሰያት ከ እንታይ ይኾኑ ዝብል ሕቶ ከነቕልበሉ ኣሎና። ኣቕሊብና ከኣ ሓደ ፍታሕ ክድለየሉ ዘለዎ ይመስለኒ ኣብ ሙሉእ ዓለም ዘሎና ኤርትራውያን። ቴንክ ዩ። እሞ የቐኔለይ ዝኸበርካ ፕሮፌሰር ጋይም ክብረኣብ ስለ ዝሃብካና ሓበሬታ ኣመስግነካ። ቴንክ ዩ። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ እዚ ክትከታተልዎ ዝጸናሕኩም ምስ ፕሮፌሰር ጋይም ክብረኣብ ዝተገብረ ካልኣይን ናይ መወዳእታን ክፋል ቃለ መሕትት እዩ ነይሩ። ምስ ተረፉ መደባትና ክትከታተሉ ንሓድገኩም። ሰናይ ምስ ኩልና። ሸብዳዕዳዕ ኣብ ዓዲ ሃሎ። ሰላማት ደቂ ኤረ፣ ተጣፊእና። ብደገ ዝመጽእ እምበር ብውሽጢ ዝነተጎ መሓለፍያ ወረ ስለ ዘይነበረ እዩ። እዚ ምንጪ ኩሉ ምረት ሃገርና ኮይኑ ዘሎ ጋኔን፣ ገለ ንዕኡ ዝመስል ዳብል ደኣ ከይህልዎ እምበር፣ ከምዚ ክውረየሉ ዝቐነየ ጽኑዕ ሕማም ሒዝዎ ኣብ ወጻኢ ሃገር ክሕከም ዝኸደ ይመስለኒ። ምኽንያቱ፣ እቲ ናብ ጀርመን ብምስጢር ከይዱ ዝተባህለሉ እዋን፣ ናብ ዓዲ ሃሎ ብማካይን ተዓጂቡ ክኸይድ ዝረኣይዎ ኣመንቲ ኣዕሊሎምኒ እዮም። ኣብ ገለ ዌብሳይታት እሞ ማዕረ ፊልጶስ ከይተረፈ ግዝያዊ በትረ ስልጣን ከም ዝተረከበ ከውርያ መቸም ቁሩብ ከይዳ። ህግደፍ ኢሳያስ ከኣ ከምዚታት መፍቶት እዩ። ስለዝስ ካብዚ ንንየው ኣመና ክንግርህ ኣይደለኹን። ሕጂ ግን በጋጣሚ ዝረኸብክዋ ብዛዕባ ስነ ኣእምሮኣዊ ኩነት ገለ ሓለፍቲ ትሕብር ተስደምም ፍጻመ ከካፍለኩም። ኣብቲ ዝሓለፈ ሰሙን ገለ ካድረታት ህግደፍ፣ ፍሉጥ እዩ፣ ከም በዓል የማነ ማንኪ ዝኣመሰሉ ዓበይቲ ደባሎ ዘጽድቕዎ ክኸውን ኣለዎ፣ ኣውቶቡሳት ይኮናተሩልኩም። ሽዑ ሰባት ይእክቡልኩም። እቶም ሰባት ደቂ እቲ ከባቢ ዓዲ ሃሎ ይመስለኒ። ክሳብ ሕጂ እውን ካበይ ብግዲ ወይ ብውዲ ከም ዝተኣከቡ ይፈለጥኩን። ግን ብርክት ዝበሉ ዕዱማት ተኣኪቦም እዮም። ይኹን እምበር መስሓቕ ድዩ መስደምም እንድዕሉ። እቲ ቀንዲ ዕላማ መእከቢኦም ኢሳያስ ናብቲ ሓድሽ ሓውሲ በረኻ ቤተ መንግስቲ ክኣቱ ከሎ፣ እቶም ሓሪፍ ክዳውንቲ ዝተላበሱ ሰብኡትን ኣንስትን ብዕልልታን ጣቕዒትን ፊስካን ክሕልፍዎ። በቃ፣ ኮይንዋ ነዚኣ። ሳርፕራይዝ ክብልዎ ጥራሕ። እታ ከም ጉጤት ነታ ቀንዲ መስሓቕ ምዝዝ ተብል ጥርዚ ግን እንታይ እያ መስለኩም? ሰብኣይ፣ ኣይተ ኢሳያስ ማለት እየ። ሳርፕራይዙ ከይፈለጠ ብንግኡ ጨጊርዎም ተዓዚሩ። ቁሊሕ ምሊሕ ኮነት ምድረ ሰማይ። መሳኪን። እዚ ኩሉ ግዒቶምን ርሂጾምን ከብቅዑ፣ ኣውቶቡሳት ደንጉየንኦም፣ ሳርፕራይዝ የለ፣ ገለ የለ። መቸም ናይ ውልቀ መላኺ ኣገናዕ ንምርካብ ዘይተነግረ እምበር ዘይተኣልመ ነገር የለን። ኣነ ነዚኣ ምስ ሰማዕኩ እንታይ ከም ዝብል እዩ ጠፊኡኒ። ልዕሊ ኩሉ ግን ርእሲ ነቶም ነዚ ክኣልሙ፣ ከዋድዱ፣ ኮናተሩ፣ ከም ተዋሳእቲ ኣልባሳት ክሓርዩ። ኣቤት! ኮታ ሓንጎል እቶም ነዚታት ክገብሩ ግዜ ዘባኽኑ ሰባት እዩ ገሪሙኒ። መጀመርያ ኣማን ብኣማን ንዒቐዮም። ጸኒሐ ግን ኣዕሚቐ ክፍትሽ ጀሚረ። እንታይ እስከ በሉ ቀጢን ዕልልታን፣ መናኹብ ዘስቀጥቅጥ ጣቕዒትን ከበሮን፣ ኣእዛን ጺጽ ዘብል ፊስካን ኣድልይዎ ነይሩ። ነዞም ኣውልያኡን ፈረሱን ዝፈልጡ በላዕተኛታት ከመይ ገይረ እየ ዝንዕቖም? ኢለ ንነብሰይ ገሲጸያ። ዝገደፍኩላ የብለይን። እዚኦም ክነዓቑ ኣይኮኑን ዝግባእ። ብንቕሓት፣ ብጥበብ፣ ብሓድነት ክምከቱ እዩ ዝግባእ። ኣዘኻኺረያ ንነብሰይ። ግን ሓዚነ። ሃገርና ኣብዚ ምውዳቕ ኣሕዚኑኒ። ሰማእታት መቓብሮም ክኹርኩሖም ተራእዩኒ። ሓደ ሰብ ከተሐጉስሲ ክንድዚ ሸብዳዕዳዕ። ዝኸበርኩም ሰማዕቲ ድምፂ መድረኽ፣ መደብና ንምዝዛም ጽሙቕ ዜናዊ ትሕዝቶ ናይዚ ዕለት ነቕርበልኩም። ክልተ ወተሃደራውያን ሓለፍቲ ብ24 ጥቅምቲ ካብ ቤት ማእሰርቲ ጸጸራት ከም ዘምለጡ ወኪላት ድምፂ መድረኽ ካብ ከተማ ኣስመራ ሓቢሮም። ብመሰረት ሓበሬታ ምንጭታትና፣ እቶም ሌተናንት ኮሎኔል ፍስሃየ ገብረሚካኤል ሃምበልን ሜጀር ኣኽሊሉ ዑቕባጋብርን ዝተባህሉ እሱራት ብጸላም ከም ዘምለጡ ክፍለጥ እንከሎ፣ ንዝርዝር ኣመላልጦም ብዝምልከት ዛጊት ዝተነጸረ ሓበሬታ የለን። ኣብ ዓዲ ንፋስ ናይ ከተማ ዓሰብ ዝርከብ ቤት ማእሰርቲ ብእሱራት ብምዕልቕላቑ፣ ኣብ ከባቢ ኣቦ ካልእ ቤት ማእሰርቲ ይህነጽ ከም ዘሎ ወኪላት ድምፂ መድረኽ ካብ ደቡባዊ ቀይሕ ባሕሪ ኣቃሊሖም። እቲ ዝህነጽ ዘሎ ሓድሽ ቤት ማእሰርቲ ኣብ ትሕቲ መሬት ዝተደኮነ ከም ዝኾነ፣ ንቐጽሪ እቲ ቤት ማእሰርቲ ንምሕጻር ዝተዋፈራ ኣሃዱታት ድማ ኣብ ቀጻሊ ስራሕ ከም ዝርከባ ክፍለጥ ተኻኢሉ ኣሎ። መንግስቲ ቦትስዋና ኣብ ልዕሊ እቶም ኣብ ሃገሩ ዕቑባ ሓቲቶም ዘለዉ 10 ኤርትራውያን ስፖርተኛታት ዘርእዮ ዘሎ ኣተሓሕዛ ኣሰካፊ መልክዕ ይሕዝ ምህላው ይግለጽ ኣሎ። እቶም ስፖርተኛታት ኣብ ሓደ ግሉል ማእከል ብዘይ እኹል ቀረብ ተዳጒኖም ምህላዎም፣ ዛጊት ነተን ዕቑባ ኣብ ዝሓተትሉ እዋን ለቢሶመን ዝነበሩ ናይ ስፖርት ክዳን እኳ ከም ዘይቀየሩ ተፈሊጡ ኣሎ። ፖሊስ ፈረንሳ ሓያሎ ኤርትራውያን ዝርከብዎም ኣስታት 1300 ስደተኛታት ዝሰፍርዎ ካብ ዝነበሩ ዑና ቤት ትምህርቲ ከም ዝኣለየ ካብታ ሃገር ዝተፈነወ ዜና ኣረዲኡ። እቶም ስደተኛታት ብሕጽረት ቀረባትን መጽለልን ተዳፊኦም ኣብቲ ኣብ ከተማ ፓሪስ ካብ ስራሕ ወጻኢ ዝነበረ ቤት ትምህርቲ ንኣዋርሕ ተዓቒቦም ዝጸንሑ ኮይኖም፣ ምምሕዳር እታ ከተማ ኣባላት ፖሊስ ኣዋፊሩ ብዘካየዶ ስርሒት ኣኪቡ ናብ ካልእ ማእከል ከም ዘግዓዘ ተፈሊጡ። ጽሟቕ ዜናዊ ትሕዝቶና ኣብዚ ይፍጸም። ዝኸበርኩም ሰማዕቲ፣ ንሎሚ ዝበልናዮ መደባት እዚ ዝተኸታተልኩሞ እዩ። ሓሙስ ብኻልእ ትሕዝቶ ዘለዎም መደባት የራኽበና። ሰላም።